እታ እንጽባይ ዕለት በጺሓላ እታ ካፍቲ ዝሓለፈ ብዝሓሸ መልክዑ ሰናይ ተግባር ክንሰርሐላ ከም ተጋሩ ከም ደቂ ሰባት ብሕብረት ሰሚርና ንማዕለያ ዘይብሉ ግፍዒ ዝተሳጥሐ ህዝብና ፍልፍል ፈውስን ተስፋን መጻዕ ዕድልን እንኾነላ መዓልቲ ንምዃኑ እዛ ዕለት ኖቨምበር 29 ብኸመይ ትፍለ እዛ ዕለት ኣብዚ ናይ ልግሲ ወፍሪ ብምስታፍ ኣካል ዓለም ለኻዊ ሰናይ ምንቅስቃስ ኮይና እዚ ዕድል ብምጥቃም በምክንያት ኩናት ዝዓነወ መሰረታዊ ግልጋሎት ጥዕና ትግራይ ብፍላይ ድማ ሆስፒታል ዓይደር ክንሕግዝ ምኽኣልና ፍሊቲ ገብራ ብኣቢልና ድማ ኣብዚ ሰናይ ስራሕ ሕብረት ፈጢርና ንኣብ ክባን ዕጽዋን ኮይኑ ብስእነት ሰብኣዊ አገልግሎት ብፍላይ ድማ ብስእነት መድሓኒት ዝሃለቕ ዘሎ ህዝብና ህዝቢ ትግራይ ኣለናልካ ክንብሎ ኣብዚ ወፍሪ ኩላና እጃምና ክንሕግዝ ጻውዒት ንቐርብ መዓልቲ ልግስና ንዓይደር ሆስፒታል ምስ ህዝብና